كمي كأنهم زخبركم تعزتي أبز حلف سمون بزعبا استزرق حاجة زيت أتات وشتهجر حدث إرترا الحديثة إرترا حدث إرترا بروفايل أتوكيرات تدال مدب دهساس حكمت إذن لكم قريبنا لنا أب عمدت عنا تغطيم كوليسترول زلو متأثر بزملكت لعل متن كوليسترول بحمامات لبن وقعن كتقعن زلكات خلو يزايدو تغطون كمو بمتقعة اللبن وقعن كم تتقعي قبريو كابس تبقيسهم كإلاتات حكمنا أمونغو كوليسترولين وطرن متأثر كم زلون مملكات حيالو مصنعتات هكايدوم يوم أب حيالو حكمنا ومصنعتات سفيروهم زلو تغطي قبل علم لا عنا أكلاتنا ألوتاوت الواي زلوو نتخلوتات وقعي يعبي أب سرعة محكامة قبل تقام يفتر كأنزار سيه قادد بحفشو أب سرعة متنن لبن كبير قداتي ورد تدقاقامي إنا زايدة زخيد متن تغطي لعل متن كوليسترول كهلو كان زلو تخلو يعبي كوليسترول ندعنا ناس تفلالي تغمي زلوو قال خابو نهواساتنا يسرعن يشفنن إذ دما نتومو هيتات بمكلخال كرطم بمكيار استفلالي نتر نقرات كأتبو كمون متن مقوتم كعقبو يحقزوم أوش تسابنات زركب رقع قربات زمسل مشفني وي ممبرين بكوليسترول يسرح كاب موقداتي نمكلخالن كاب رخصن محوين لعل تغميا لوو تملكتو أب عمدي بهالن سنة بابن بقع صحفي مخان بمنتر كم سمعنا زسوتنا زرأينا تدهسيسلو بزعبا أزيخات فتوى درف حساب كتسمعن كلها نفس وكف قالن نوتان أمروخان سمعت كان زغزقس كوينو ترخبو اتا درفي بهراوتن ناطا وحزي زلوان تخونلكا دحر نفس وكف بلستيعيو درفي كمي جيركا طعم زيما كم زقنا برز فلت بلوط موزيقኛ ሎ ቃላት بستمت ዝሰርዕ بلوط ሓዳሙን ኣሎ ኣብ መወዳእታ ድማ ብሉጻት ቴክኒሽናት ነታ ብልጽቲ ደርፊ ናብ ናይ መወዳእታ ምቕራጽ የጽሕዋ ቀጢሉ ኸኣ ንፉዕ ኣስተማቓርሎ ነታዕዮ ዝድሰተላ ኣብ መጽሓፉን ተመሳሳልዩ ሓደ ብሉጽ ጽሑፍ ምስ እተንብብ ውዱእ ስራሕ ተንብብ ስለ ዘለኻ ጥራሕ ውሑድ ጻዕሪ ዝሓለፈ ኮይኑ ክስማዓካ ይኽእል እዩ ጸሓፍቲ ብኸመይ ከም ዝጽሕፉ ክትርዳእ ምስ ትጅምር ግን ዝሓቶ ክእለት ክትርዳእን ከተድንቕን ትኽእል ነዚ ምስ ፍለጥካ ኢኻ እውን ነቲ ስራሕ ዝያዳ ክትድሰተሉ ትኽእል ኣብዚ ጽሑፍ እዚ ብዛዕባ መስርሕ ኣጸሓሕፋ ክንድሰስ ኢና ቅድሚ ሕጂ ብዝተፈላለየ ኣገባቡን ዝበልናዮ እዩ ጸሓፍቲ ብኸመይ ሓደ ዕዮ ስነ ጽሑፍ ከም ዘፍርዩ ክንርኢ ኢና ገለ ካብቲ ጸሓፍቲ ዕዮታቶም ውጽኢታዊ ንምግባር ዝኽተልዎ ኣገባቡን ብሕፅር ዝበለ ኣገባብ ክንፍትሽ ኢና እዚ ኣገባብ እዚ ናይዚ ዓውዲ ክኢላታት ኣብ መስርሕ ዝሃነጽዎ ፍቱን ኣገባብ እዩ ንዕኡ ብምኽታል ጥራይ ሓደ ስጉሚ ኣብቲ ነዊሕ ጉዕዞ ምጽሓፍ ተኣቱ ነቲ ጥበብ ብግቡእ ምስ ፈለጥናዮ ተመሳሳሊ መስርሕ ብምኽታል ክንጽሕፍ ንኽእል ጽሑፍና ንምሕያል እውን ነቲ ኣገባብ ክንክተሎን ብዓቕምና ከነማዕብሎን ሓጋዝ እዩ መስርሕ ምጽሓፍ ዝተፈላለየ መስርሕ እዩ ዝሓልፍ እቲ ቀዳማይ መስርሕ ቅድመ ምጽሓፍ እዩ ተመልኪቱሎ ኣብ ዓምዲ ሸባብ ንኡስ ዓምዲ ኣካዳሚ 10 ባህርያት ዕውት ተምሃራይ ብዝብል ቀዳማይ ኣብ ሓደ እዋን ብዙሕ ከተጽንዕ ዘይምፍታን ካልኣይ ናይ መጽናዕቲ ውሱን ግዜ ምህላው ሳልሳይ ሓደ ሰዓት ናይ መጽናዕቲ ግዜ ምህላው ራብዓይ ውሱን ዕላማ ምህላው ሓምሻይ ኣብ ዝተመደበ ግዜ መጽናዕቲ ምጅማር ሻድሻይ በቲ ዝበርትዐ ምጅማር ሻውዓይ ዕዮ ገዛ ቅድሚ ምስራሕ ናይ ዝሓለፈ ጽሑፍ ወይ ኖት ደጊምካ ምንባብ ሻምናይ ናይ መጽናዕቲ ግዜ ኣቐዲምካ ንብጾትካ ምሕባር ታሽዓይ ዘይትርድኦ እንተ ኣጋጢሙካ ምስ ብጾትካ ኮንካ ምፍታን ዓስራይ ቀዳመ ሰንበት ምጽናዕ ተርክ ማዕተር ተጠቒሶም ኣለዉ ኣብ ዓምዲ ስድራ ቤት ወለዲ መሰረት ፍልጠት ቆልዓ ብዝብል ቆልዑ ካብ ወለዶም ብዙሕ ይኸስብዮም እዚ ዘከራኽር ጉዳይ ኣይኮነን እቲ ሓጋዝን ተሓጋዝን ክሰማምዕሉ ዘለዎም ነገር ግን ኣሎ ንሱ ከዓ ጉዳይ ግዜ እዩ ግዜ ብምብፅሓን ካልእ ማሕበራዊ ህይወትን ክጨራረም ይኽእል እዩ ኣብ ርእሲ እዚ እቲ ሓጋዚ ምስ ኣዕሩኹ ዝዕለሉ ግዜ የድልዮ እዩ እቲ ተሓጋዚ ወይ ቆልዓ እውን ብወገኑ ክፃወት ክደልዩ ቴሌቭዥን ዝርእየሉን ካልእ ጉዳያቱ ዝገብረሉን ግዜ እውን የድልዮ ስለዚ ከዓ እቲ ዝሕገዘሉ ግዜ ንዕኡ እውን ዝጥዕም ክኸውን ኣድላዩ ተጠቒሱ ንሓፈሻዊ ኩነታት ምምሃርን ምስትምሃርን ዞባ ዓዱ ኻላ ብዝምልከት ምስ ሓላፈ ጨንፈር ትምህርቲ መምህር ተስፋይ ስብሃቱ
ኣብ ዝተኻየደ ቃለ መሕተት ብምልኣት ተጸዋሪቑ ኣሎ። ኣብ ዓምዲ መልሓቕ ኣልኣዳብ ዋልፍኑን ንታሪኽ ምዕቡል ሙዚቃ ብኤርትራ ዝድስስ ትሕዝቶ ሰፊሩ ይጸንሐና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሃሪስ ዶ ትራምፕ ብዝብል ፕሬዚደንታዊ ምርጫ ኣሜሪካ ክካየድ 2 ቅነ ጥራዩ ተሪፍዎ ዘሎ። ኣብ መንጎ ክልቲኦም ተወዳደርቲ ዘሎ ምትልላኽ ኣብ ማዕከናት ዜና ምዕራብ ቀንዲ ኣርእስቲ ኮይኑ ይስራሓሉሎ። ኣብተን ንሕቡራት መንግስታት ኣሜሪካ ዘቆማ 50 ክፍላተ ሃገራት ዝመጽእ 5 ሕዳር ብሓንቲ መዓልቲ ልዕሊ 160 ሚልዮን ኣድመጽቲ ካብቶም 2 ሕርያት ንሓደ ከም መራሒ ሃገር ክመርጹ እዮም። እቲ ፕሬዚደንት ኮይኑ ዝምረጽ ግና ግድን ካብ ሓፈሻዊ ምርጫ ህዝቢ ዓብላሊ ድምፂ ዝወሰደ ኣይኮነን። ነቲ ፕሬዚደንት ዝመርጹ ኣብ ነፍሲ ወከፍ ክፍለ ሃገር ብጉጅለታት ዝቖሙ ወከልቲ ድምፂ ማለት ኤሌክቶራል ኮሌጅ ብዓብላሊ ዝመረጽዎ እዩ ፕሬዚደንት ዝኸውን። ኣብ ተመሳሳሊ ዛዕባ ኣድግን ሓርማዝን ኣብ ዓውዲ ቅልስ ብዝብል እምበኣር ኣብቲ 5 ሕዳር ዝግበር ፕሬዚደንታዊ ምርጫ ክዕወቱ ብምባል ካማላ ሃሪስ ንሰልፊ ዴሞክራትስ ዶናልድ ትራምፕ ከዓ ንሰልፊ ሪፐብሊካን ወኪሎም ዘካይድዎ ጥዑቕ ጎስጓሳት ኣብ ዝለዕለ ጥርዙ በፂሕሎ። ሓያሎ መብጻዕታት ይኣትለዉ። ክትግበር ድዩ ኣይትግበርን ብካማላ ሃሪስ ዝውከል ሰልፊ ዴሞክራትስ ኣድጊ ከም ኣርማ ናይ ሰልፊ ክገብር እንከሎ ብዶናልድ ትራምፕ ዝውከል ሰልፊ ሪፐብሊካን ከዓ ስእሊ ሓርማዝ ከም ኣርማ ገይሩሎ። ኣብ መድረኽ ደይቦም ንሓድሕዶም ዝደራበይዎ ናይ ምንሻው ቃላት ኣብ ገለ ሃገራት ኣፍሪቃ ንዓመታት ናብ ቤት ፍርዲ ዘጓትት ክሲ ዝፈጥር እዩ ይርከቦ። ኣብ ዓምዲ ዳየሪ ምዕቋር ኣይምነወኪ ኩሉ ከማኻ ጥቕስ እኳ ዘይብል ዓይኒ ዝብሉ ዛዕባታት ተኣንጊዶም። ሕሩሶት በኳር ኣብያታዊ ሕግታት ዝብል ዛዕባ ኣብ ምዕቡል ስርዓት ሕጊ ሃገርና ብኸመይ ይጥመት ብዝርዝር ተቐሚጡ። ሲቪላዊ ሕጊ ሃገር ኤርትራ 2015 ኣብ ናይ መውስቦ ቀለብ ቆልዓ ቀለብ መጻምእቲ ወላውን ኣብ ሕጋውነት ዘይለበሰ ሓዳር ዝህሉ ናይ ምቕላብ ግዴታ መቕሊ ንብረት ኣብ እዋን ፍትሕ ወዘተ መምሕያሻት ገይሩ እኳ እንተሃለወ ናይ ጥንስን ሕርስን ወጻኢታት ግን ሕጂውን ብዕርቅን ስምምዕን ብፍታውን እንተዘይኮይኑ ኣብ ሕጊ ብንጹር ዝሰፈረ ኣይመስልን። ሓያሎ ሕግታት እንዳባ ብዘይካ ነታ ተመሪዓ ዝወለደት ንፍትሕትን ብወሰን ዝወለደትን እውን ብዛዕባ ናይ ሕርሲ ወጻኢታትን ናይ ሕርሲ ውራያትን ብእንዳ ወዲ ክሽፈንላ ወይ ድማ እጃሞም ክሕግዙ ዝሓጋጋ እምበኣር ሃስያ ጓል ኣንስተይቲ ወይ ስድራ ቤታ ንምውጋር ስለ ዝኾነ ከምዚ ዓይነት ልምዳዊ ሕግታት ተጸኒዑን ምስ ዘመናዊ ቁጠባ ተሰማሚዑን ኣብ ሕጊ ክሰፍር ኣገዳሲ ይመስል ተጠቒሱሎ። ኣብ ዓምዲ ልቦናን ፍልስፍናን ታሽዓይ ክፋል ነጥበ መቐይሮም ኣብ ነፍሲ ወከፍ ዓማዊል ሕቶ ዘልዕልሉ እዋን ብዎ መጠን ኣሻየጥቲ ሰባት ምስትውዓሎም ይበርኹ። እቶም ዓማዊል ነቶም ኣሻየጥቲ እናበድሁ ቀጻሊ በላሕቲ ሰባት ከም ዝኾንዮም ዝገብርዎም። መምህራን እውን እኮ ኣብ መሸጣ እተዋፈሩን ሞያውን እዮም። እቲ ምንታይሲ ቀጻልዮም ንተማሃሮኦም ሓደስቲ ሓሳባት ትሸጡሎም። ንስኻ እውን ኣህላኺ ምሁር ማለት ኤዱኬትድ ኮንሱመር ኩን። ገለ ሓድሽ ነገር ክትመሃር እንከለኻ ነቲ ሓድሽ ዝቐሰምካዮ ትምህርቲ ብደሚቕ ሕብሪ ኣስምረሉ። እዚ ስምዒት ይህብዶ? እዚ ጽቡቕ ክልሲ ሓሳብ ድዩ? ናብ ግብሪ ክልወጥከ ይኽእል ዶ? ንመምህርካ ለባም ግበሮ ዝብሉ ሊቃውንቲ ኣለዉ። ኣድላይነት ነቲ ቁኑዕ መምህር ምርካብ ኣብ ምልክት ሕቶ ዝኣቱ ይኮነን የግዳስ። እዚ እቲ መበገሲ ጥራይ እዩ። ንሕና ካብ መምህርና እቲ ዝበለጸ ትምህርቲ ምእንቲ ክንረክብ ንመምህርና ዝያዳ ከነብልሖ ይግባእ። ንመምህርካ ኣብ ምብዳህ ከቶ ኣይትፍራሕ። ሓደ መምህር ሓቂ እንተልይዎም ንተማሃርኡ ክምግትዎም ከለዉ ኣመናይ ዝሕጎስ። ንመምህርካ ሕቶታትን ርእቶታትን ተቕርበሉ እንትኾንካ ዝያዳ በሊሕ ኢኻ እትገብሮም። ሓደ ፈላስፋ ኣነ ካብ መምሃራነይ ብዙሕ ተማሂረ፣ ካብ መምህርተይ ዝተምሃርክዎ ካብኡ ዝበዝሐ እዩ። እቲ ካብ ተምሃሮይ ዝተምሃርክዎ ድማ ካብ እቲ ካብ መምህርተይ ዝተምሃርክዎ ይበዝሕ ዝበሎ ቁኑዕ እዩ ተጠቒሱ። ኣብ ዓምዲ ኣንክሮ ምስዋር ባቡር ዛኔቲ ምስ 104 ግያሾ ብዝብል 3 ባጎኒታት ዝነበራ ባቡር ዛኔቲ ኣብ ግዜኣ ልክዕ ከም መርከብ ታይታኒክያ ልዑል ምውዕዋዕ ተገይሩላ። ምስ ምዝዛም መበል 19 ዘመንን ምጅማር 20 ዘመንን ኣብ መዳይ መጓዓዝያ ምድሪ ባሕርን ኣየርን ዓብዝላ ተመዝጊቡ ብምባሩ ዓበይቲ ትካላት መጓዓዝያ ሃብታማት ንምስሓብ ዝተፈላለዩ መዋዓውዒታትን ዘካይዳ ነይረን።
بتوم نايشو ملكعتات بابور زانيتي أب قلطافن متشوتن تودادري سلازين برخاء اتي نفلما غزي تسريع لازن برقعزو نبوزحات ززاربه كخون قد نيرو انتخونه إذا بابور كابشع جميرا كساب لومي سب ززارب زلو قعزيا فتيما مخنياتو إذا بابور أفال ما يقعزوها نحاد ساعات بتبوق تقعزا ختبكع أبتي 1 كيلومتر نوحاز دنبرو قلريا غوبو لومباردي مساتو ودقنا كساب لومي كيوتتيا لالحاد زمن أغطيرا زلا إذا 106 تسافرت حزاز نبرتن 3 باغونيتاتن زنبرا بابور أبت قلريا دحرمتوا أبي كم استسورت كساب لومي زي تفتح قدليو كاب شعو جميرو بابور زانيتي انتاي كم زرخبان مفلات استخيرو كلهم نايدليا فتنتات كلهم بزي فريم تريفهم تقليزو أب عمدي محبراو عبيد تعدا بتري أقداسيت مسارحيت عين سوران بزبل 15 تقمتي معالتي تعدا بتري تباهلو عامت متى أما العالم تخبيرو يوعل علامو دما تعدا بتري ملكت نايناتنت رئسة أمنت رئسة مخالن كبرة مخانو أفلطون مهابيو عين سوران كاب تقعتنيا تقلاقلهم نملؤ تساتفون مسققار أب زكايرو قالسي عزوزنت تعدا بتري نمزغقار زعلمونيو تعدا بتري عين سوران بزي زخانة يخون تقم كابوتانا بوتا بوحسن تنقوغن أقباب كنقاسا أصوت حقزوم اتم انقصقاس أب سراح كخون يخل أب تمرتن أب زبيتاون اتفتاتن كخون يخل بسنكا دما كابتي زوطن ومدبات سراح بوخيرو ما يفلتون تقعست دما هلاوه ويدمتي نايزا تعدا بتري مسمعو تمتاتاني حاجزاتن دقفاتن يقبرو سلازي كمتي أقدمو استقلت تعدا بتري عين سوران كمتم كالو زيقاتات معوري حلافنتن مسلاتن كم زلوون اتملكت مسارحيتيا عين سوران بوحسن ناتان كوينم كابوتانا بوتا كنقسقسو يحجزومن عدل يفترو من عين سوران ملؤن روحون عدلات كرخبون تخينم حبرتسب أبلعلي عين سوران زلو مرداتا قنعن أونتاون كخون يقبا إذا عين سوران زقباء تمرتن كإلاتن كسيمم أفريت زيكاتات نخوخانون من نبابرهم كم حيشون مرققات يدلي كند زخنة أبز مدايزي كمي ألو إلكا محتات أقداس يخون أب عمدي دل أباب مبل 16 خفال تخططالي زانتا كراوي بيتشي ناب أنببتي قريبا لا أب عمدي عمار نحفشا خنتات نوزوبا عد خلا زلال تحستو بسفيحو يتنحنا أب عمدي من سجل ترجم متحف دكتور أحمد حسن دحلي حمشي معرف بزعباو سنتات بايتو تتا ودب حبرات هاجرات أنصار إرترا مبل 39 كفال نركب أب عمدي عافية تقم فيستولا لعليتي تعناو سعبيناتو محبراو تقماتو كم زبئس تقليتو أب عمدي جمال حلافة جنفن منستر حرشان وزواء من دفرة أتو برخت تسفى سلاسة نحفشاو كنتات زراتي زملكت زهاب حبريتا كلا يكفالو أب عمدي جمال ناي غازيتا إرتريا حداس نرخبو أب عمدي شباب نعود عمام نمجهد زخلو طبابات زملكت كلا يكفال تحستو قريبو أب عمدي حبر برو مبل 33 كفال ترجم حزن وقرمت نايا سوناري قريبا لا أب عمدي فن وعادات ترادك أنستيو أمعك أبن ممعبالن بهلي زدسس تحستو يتنحنا أب عمدي Culture and Arts بدمتي تعزبتي استحاتيو ببقعات تتكامنت دمتم بلوطات زخونو منسيات سنة ببوان زملكت تحستو سفيرو أب عمدي Opinion نمعبالة فيلم إرتراز زدسس تحستو سفيرو لو أب عمد فنوت دحري ودكت زلو عوت بزبل موس دعمي عوت نخت استمغر أقدمك ترجم ودكت بقبو كتفلت يقبا بزحات سبات ودكت مودات عالم ويمفتنتا معرف هيوتهم سلاز مسلم نقوتاو شنخوت انتنم نقالوتاوي قطعاتو تراي يقومتو انت خونه كوركاح كاب زي بلو لماص منقدي اتي عقبتن قلقلاتن زلو غعزو زياده وشطاو حيلخا نختفلطن نختقمقمن عدل زخفتيو إذا سلازو خنخا ودكات مزقاطمكا رحقات زخدكايون زبصحكايون درجة بقبوء تغنزبمو ودكات بعند رأسو بهامي كتزنسق كم تخل زحجز تمكرو مخانو تردع
امباركس ودكت اب غعزو هيوت زقاطم نبور تريو وي فጻمይ ከም ዝኾነ ኣሚንካ ኣብ ክንዲ ምስትንታንን ምትካዝን ብኸመይ ናብ ረብሓ ትልውጦ ምፍላጥ ኣዝዩ ወሳኒ እዩ። እቲ ምንታይ እቶም ወዲቖም ዘይትንስኡ ኣብ ዝሓደግካዮም ክጸንሑኻ እንከለዉ ብኣንጻሩ እቶም ንውድቀት ከም መምሃሪ ዝተጠቀሙሉ ድማ ወርትግ ካብ ሓደ ርሻን ዓወት ናብ ትኻልእ ስለ ዝተሰጋገሩ ኣስማት ዕውታት ሰባት ኣብ ዝተፈላለዩ ኣጋጣሚታት ብተደጋጋሚ ክርቋሕ ክንሰምዖን ከለና ኣብ ፈለማ ፈተንኦም ዝተዓወቱ ዝመስለና ውሑዳት ኣይኮናን። ብዙሓት ካብቶም ሰብ ውዕለት ዓለምና ብሂወት ዘየለው ክነሶም ህያው ስርሖምን ታሪኾምን ግና ገና ንወለዶታት የገልግልን ይጽወን ኣሎ። ማህደር ታሪኽ ናይቶም ሰባት ምስ ንፍትሾ ናብቲ ደረጃ ንኽበጽሑ ማዕልያ ዘይብሉ ማሕለኻታት ከም ዝሰገርዩ ዘነጽረላ። እቲ ዝተገናጸፍዎ መድረኻት ዓወት ድሕሪ ብዙሕ ጻዕሪ ውድቀትን ዘይሕለል ፈተነን ምዃኑ ከተስተውዕል ይግባእ። ኣብ ዓምዲ ሸባብ ንኡስ ዓምዲ ሓሳባት ብዛዕባ ትምህርቲ ንምዝኽኻር ብዝብል ነፍሲ ወከፍ መምህር መጻኢ ናይዛ ሃገር በቲ ኣዋህሊልዎ ዘሎ ፍልጠት ዘይኮነስ በቶም ሕጂ ኮፍ ኢሎም ዝመሃሩ ዘለዉ ቆልዑ ከም ዝውሰን ክፈልጥ ኣለዎ። ሽግሮም ጸይሮም ተስፋ ዝህቡ ናይ ምምሃር ድሌት ዝቕስቅሱ ሓበራውን ቅዱውን ማሕበራዊ ህይወት ዝምህሩ ስእሊ መጻኢት ኤርትራ ኣብ ኣእምሮ ተምሃሮ ዘቐምጡ መምሃራን ይሰስኑ። በትምህርቲ ዝኣከብካዮ ፍልጠት ከም ስልማት መጸባበቂኻ ክኸውን ምእንቲ ትዕቢት ከይዓልበካ ንነብስኻ ክትከላኸል ኣለካ። ነብስኻ ምትሓት ምልኣት ልቦና ዝሕብር ምልክት ልዑል ስነ ምግባር እዩ። ነብስኻ ምትሓት ነብስኻ ምውራድ ማለት ኣይኮነን። ውርደት ከም ሰብ ክትፍጽሞ ዘይግባኣካ ኣሉታውን ጽዩፍን ተግባር ብምፍጻም ጥራዩ ዝመጸካ። ንኻልኦት ክብሪ ንምሃብ ኢልካ ንነብስኻ ለጠቕ ምባል ካልኦት ኣብቲ ክትድይቦ ዝግባኣካ ናይ ክብሪ መድረኽ ከም ዝሰቕሉኻ ምግባር እዩ። ዝተመቕለልካሉ ሰብ ክምቕለለልካ ብኣንጻሩ ዝተዓበኻሉ ሰብ ክዕበየልካ ምርኣይ ባህርያዊ እዩ። ኣብ ዓምዲ ሓሳባት መበል 26 ክፋል ሕብረተሰብ ካበይ ናበይ ብኸመይ ኣብ ባህርያዊ ማለት ናቹራል ክስተት ጠንቂ ፈላሊኻ ምርኣይን መፍትሒ ምንዳይን ብተዛማዲ ቀሊል እዩ። ንኣብነት ሕፅረት ሕርሻዊ ኣታዊታት ጥሜት እንተኣስዒቡ ጠንቅቲ ሕፅረት ዋሕዲ ማይ ባልዕ ወይ ኣንበጣ ክኸውን ይኽእል። እዚ ከዓ ምስ ባህሪ ስለ ዝተሓሓዝ ነቲ ጸገም ኣለሊኻ መፍትሒ ምርካብ ብተዛማዲ ቀሊል እዩ። ሕፅረት ማይ ዲጋ ብምስራሕ ዛላታት ብምዝላይ ወዘተ ኣብ ነዊሕ ክፍታሕ ይኽእል እዩ። ንባልዕ ብመድሃኒት ጸረ ባልዕ ወይ እውን ጉድኣት ባልዕ ክጻወሩ ብዝኽእሉ ዘራእቲ ምቁጽጻሩ ኣሸጋሪ ይኮነን። ኣንበጣ ድማ ንቁጣታት ምክትታል ብምቋምን ብኣግኡ ቅልጡፍ ስጉምቲ ብምውሳድን ወይ ብወፈራ ክፍታሕ ይኽእል። ብሓፂሩ ባህርያዊ ጸገማት ንምንላይን ንምፍታሕን ብዙሕ ኣኽእለሎ። ኣብ ዓምዲ ሚን ሁና ወሁናክ ካብ ዝተኣንገዱ ኣገረምቲ ፍጻሜታት ኣብ ቱርኪ ስሙ ምስ ፖለቲካዊ ፍጻሜታት ሃገር ምትእስሳር ዘለዎ ሼሮ ዝተባህለ ህቡብ ድሙ ኣብ 20 ዓመቱ ብሞት ብምፍላዩ ወግዓዊ ኣቀባብራ ተኻይድሉ። ሓንቲ ካሜሮናዊት ነፍሰ ጡር ኣብ መንገዲ ኣየር ግብፂ ናብ ሃገራ እናተጓዓዘት እንከላ ብምግልጋላ እቲ ኣብ ጉዕዞ ዝተወልደ ዕሸል ኣብ ሙሉእ ጸንሖት ህይወቱ ብመንገዲ ኣየር ግብፂ ብዘይ ክፍሊት ክጓዓዓዝ ብኣግኡ መብፅዓ ከም ዝተኣትወሉ ተሓቢሩ። ናይ ዕድመ በዓልቲ ጸጋ ደቡብ ኮርያዊት ሱን ህዋ ኣብ መበል 80 ዕድሚኣ ኣብ ዛዛሚ ውድድር ወይዘሪት ዩኒቨርስ ናይቲ ሃገር ከም ዝሓለፈት ተገሊጹ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ይጸንሑና። ኣብ ዓምዲ ጥዕና ንጽልዋ ማሕበራዊ ክእለት ኣብ ጥዕና ኣእምሮ ኣመልኪቱ ማሕበራዊ ክእለት ምስ ሰባት ክትረኸብ እንከለኻ ሃናጺ ምብህሃል ክተጥሪ ዝሕግዝ ጥበብ እዩ። እቲ ምብህሃል ብቓላት ማለት ዝርርብ ወይ ብቋንቋ ኣካላት ወይ ምልክት ዝተሰነየ ክኸውን ይኽእል። ወዲ ሰብ ንሓድሕዱ ተማሕቢሩ ክኸይድ ልዑል ተፈጥራዊ ትዕድልቲ ዝወነነ ፍጡር እዩ። ነቲ ተፈጥሮ ዝዓደለቶ ማሕበራዊ ምትእስሳር ንምዕባይ ምስ ግዜ ንሓድሕዱ ዘበሃህሎ ምልክታትን ቋንቋን ፈጢሩ ክረዳዳእን ፍልጠት ከመሓላልፍን በቂዑ ይርከብ። ማሕበራዊ ክእለት ሓደ ሰብ ምስ ብጾቱ ይኹን መቕርቡ እወንታዊ ርክብ ክህልዎ ዝሕግዝ ሜላ እዩ። ልዑል ማሕበራዊ ክእለት ማለት ሶሻል ስኪል ዘለዎ ሰብ ብቐሊሉ ምስ ሰባት ኣብ ምርድዳእን ዝምድና ኣብ ምምስራትን ጸገም የብሉን። ዕዉትን ባህታ ዘለዎን ህይወት ክትነብር እንተደሊኻ ልዑል ማሕበራዊ ክእለት ክህልወካ ከም ዘለዎ ምሁራት ስነ ኣእምሮ ይመኽሩ።
يركبوا أب عمدي مهدر جغانو مبل سلسي كفال تختتالي زانتا تاريخ أديا تلاويت قدلوت أمتي قريبا لا أب تحسطا كابت زحز النقرقن انتلاي اتنعركي زدفق زنبرة قدالاي بلاتا قبراب أوق حد حمرتي مسويو أمونغو أحوات زكايد كينات نموقاد كم زي تقالسة نعون كالو جغانو أحواتن أحاتن لخاخيمو حالفو وق حد أبوي بلاتا قبراب أب جزي سرعة هاي سلاسي كوماندس زنبرة خوينو دحر ناب جبها ستتنبرة جغنا تقدالايو قلتا بلاتا قبر أب استبهالة تقرالي تقرلو حارنة ودون بدحريو أوق عد قبرو مستقرلو حارنة إرتراب بمخان أنتار درقي أنا تواقع بجغننة تسويو تتغيسو أب عمدي حبراويت برعي أما حبراو مرخبيتات زرعيو تساقمات جنزب نخيتا وهاليل زقبرو لمدتات سكابولي زبلو أرستات بسفحو تأنجدون رخبام أب غازيتا حداس إرترا ملكتات مبقع انكو قطراو سرعات بزبل أبز أوانزي زعبي أبنت نايتي بأمريكا زمرحا هجرات معراب زفترو شجر كوينات يوكرينيو أمريكا نروسيا كدرتن كتدخمن بمبال نيوكرين جنشل أب مقبار تركب أمريكا نت روسيا أب استفلالي مديات كتمزقوت أنحت قسقاس نمقتع نتي أب بانكتات معراب زنبرة بليونات دولار روسيا أب رئيس مدسكالا ناب هاجرات أوروبا تقبرو زنبرة السدد تعت بقندو دما غاز اقدام بيراتلو إزقنا كم تستوت أنا الواي كدن بأنصارو كم روسيا زأمسلا تمساسال مرقت زلون هاجرات أبز قبرو توقيتات ندولار كم باطئرا بموقد مالت دي دولاريزيشن ناي حدن باطئرا خطقاما تسمامعين اللوا نابنت تشاينان روسيان زقبرو توقيتات بيوانن روبلن كخون تسمامعين اللوا إذن كالإن سقمتتات نت أمريكا بمقد دولارن أم معراب زمدبرن فينانساوان تكالاتن كتقبرو زتنحت تغطي كفا خصو جمير الله يبل عنبر بب شير كامباني عقم أولاتو بب أوانو نيم معبال عماماتو أملكيتو استدالوه ريبورتاج مبل 10 تزور مزازمي مويا وسلطنا قريب اللوم أب عمدي وقفة فنيا استفلاليو علم لخوف التساميتات سنتبب تأنجيرم اللو أب عمدي شبابيات ليلامس أفراي فيلم ششاي حيلاب يتنحنا قدام أبس زرقحت غازيتا حداس إرترا نباب مسالل نابزبرخ بلوطنت بزبل بخما يوم جنسبات بلوطات سخنو أما قاقب أمدو وي تعدل توميز حقزوم حبر قربت درجة من نبابرون توتانك سبات بلوطات نخوخنو ترادو يلو يخون إزوم حتوتات أما صنعت تمركيسكا زملوس يوم أبز زدهبون يكونن حمرت زجحف درجة أب كلهم بلوطاتن تلوتن سبات زركب حدا نحبر رقحيو زعوانا أب علمنا زنبرون زلون بلوطاتن تلوتن سبات بزعبا زوننو حدا حبراو لماديو لمدي نباب جيمرون لعلي ترى سبات كبر رخن زداليو من باب أقداسيو يبل ترى كوين كاخا منبار زغلل لن ترى تتصاوتاي كعسو ترى حاكم ترى ممهر ترى صحفاي ترى درافاي ترى غازطنيا ترى أمويانا بلوطات كنكون جن كبيت سعر زحتتيو اسكا قدم خنت كنحتت لمد نباب حدا خاب كندي قدم خنت مخانو ترغاغيصلو اسكا خابتوم اب عالمنا زنبرون زلون صلوتن بلوطاتن زبهلو سبات نحسب بلوطنتومن عاوتومن اب استفلالي مويتات كخون يخاليو حدا ني حبار نجر جن اللوم بهلي نباب يركبو أب عمدي شباب نوس عمدي حتو شباب سالساي مرمرة نفسو صرات بزبل دواليت سموناتي قبريو نجات اتبهال محازاي بونكستي حديماتني نجازا خدالكام أخيلو استرف شاي قريبا سلز تقبلتني بتخنتات تقريمة نجزيو زنبالكم شو محازاي سلام حفتيك تحقوس اللي إذا نايلو مبون تنسي سلز حاسكو نايدس دسيا بمدبا دليا بلتني تنسي فالميا سلزوخنا أناون بلبيت حقيسا كم بكوار متن حبريتا خيقودلا سلستسقف كدما تقلات إفا حكمنا خد كيد نيريا محازاي قنا حمقتن بنوكهو ناي حكمنا قديا وديا 500 أغسيناتني حكمنا خيدا زقودلا 5 لوكا فلت انتخونكو معلالي كوننا قن أمو مرمرا HIV فنتات عندو غيركي إلا توكسيا محازاي دما ورا ندرت ألام كبد زبهال سالساي مرمرا غيرو ملي إلا أعليلاتني
እንታይ ማለት እዩ ኸ ነዲ ጸላም ከብዲ ጠንቁን መከላኸሊኡንከ እንታይ እዩ ብዝብል ዝቐረበ ሕቶ ግቡእ መልሲ ተዋሂብዎ ኣሎ። ኣብ ዓምዲ ፍረ ጻዕሪ ሚኒስትሪ ሕርሻ ነቲ ኩሎም ሓረስቶት ናብ ኣብነታውያን ሓረስቶት ንቐይሮም ዝብል ጭርሕኡ ኣብ ግብሪ ንምውዓል ብኣጋጣሚ ዓለም ለኻዊ መዓልቲ ምግብን ኣህጉራዊ መዓልቲ ምውጋድ ድኽነትን ኣብ 8 ዓውድታት ሕርሻ ማለት ኣብ ምዕቃብ ሓመድን ማይን ኣብ ልምዓት ዘራእቲ ኣብ ልምዓት ኣሕምልትን ፍረታትን ኣብ ልምዓት ጸባን ኣብ መፍረ ደርሁ ኣብ መፍረ ንህቢ ከምኡን ኣብ ምምስራሕ ሕርሻዊ ፍርያት ብኣብነት ዝጥቀስ ስራሓት ዝሰርሑ ሓረስቶትን መስራሕቲ ፍርያት ሕርሻን ንምትብባዕ ሽልማት ዓዲሉ ዝብል ትሕዝቶ ሰፊሩሎ። ኣብ ዓምዲ ንቑሕ ደመና ተምሃሮና ለዋሃድዮም ለዋሃት ንክኾኑ መን ይምህሮም ብዝብል ዘለናዮ ዘመን ብሓበሬታን ቴክኖሎጂን ዘቕቢቡ እንክነሱ ሰብኣውነት ግን ካብ ግዜ ናብ ግዜ እናጎደለ ክኸይድ ንሪኦ ኣለና። ሳይንስን ቴክኖሎጂን ህይወት ደቂ ሰብ ኣብ ምቅላል ዓባ አስተዋጽኦ ገይሩ እዩ። ጎድን ጎድኑ ግን ቅዲ ኣነባብራናን ዝምድናናን ብምጽላው ኣብ ሰብኣውነትና ኣሉታዊ ጽልዋ ሕዲሩ ይርከብ። ሓበሬታ፣ ፍልጠት፣ ሳይንስ፣ ቴክኖሎጂ ኣሉታዊ ወይ እወታዊ ሳዕቤን ክህልዎ ኣብ ኣጠቓቕማና እዩ ዝምርኮስ እምበር ንበይኑ ከጥፍእ ወይ ከልምዕ ኣይክእልን እዩ ዝብል ቅቡል መጎት ክለዓል ይኽእል እዩ። እሞ ምዕቡል መሳርሒታት ዝዓጠቕና ድሑራት ሰብ ክንከውን ዝገብር ዘሎ ረቑሕ ድኣ እንታይ እዩ? ቅድሚ 30 ወይ 40 ዓመት ካብ ዝነበረ ቁጽሪ በላሕቲ ተመራመርትን መሃስትን ተምሃሮ ኣብዚ ግዜ ዘሎ ይበዝሕ። ብኡ መንጥርካ ኣዝዮም ደረቐኛታት፣ ጨካናት፣ ክብረት ወለዶምን መምሃራኖምን ዘይሕልውን ኣብ ወልፍን ገበንን ዝሳተፉን ተምሃሮ ካብ ቅድም ይበዝሑ። እዚ ክልተ ጫፋት ድኣ ካበይ መጺኡ ይርከቦ? ኣብ ዓምዲ ተርሙማ ዝተፈላለዩ ንህፃናት እናዘናግዑ ዝምህሩ ትሕሶታት ንረክብ። ካልኣይን ናይ መወዳእታን ክፋል ጽውጽዋይ ዝብእን ወኻርያን ሕቶ እተመሰቐለ ቃላት ይርከብዋ። ምህሮ ንምንታይ ብዝብል ኣብ ዝቐረበ ጽሑፍ ህይወት ወለድኻ ምድጋም ስንፍና እዩ ዝብል ኣገላልጻ ኣሎ። እዚ ኣባህላ እዚ ውሉድ ካብ ወለዱ ብኩሉ መዳይ ዝሓሸን ዝማዕበለን ክኸውን ከም ዝግባእ ዝምት። ምክንያቱ እቲ ወለድና ዘለዎም ፍልጠትን ተመክሮን ካብ ወለዶምን ቅድሚኦም ዝነበሩ ወለዶታትን ዝወረስዎ እዩ። ኣብ ርእሲኡ ድማ ናቶም ተመክሮን ፍልጠትን ወሲኾም ናባና የሰጋግርዎ፣ ንሕና ድማ ናትና ወሲኽና ናብ ተካእቲ ነሰጋግሮም። ስለዚ ብፍልጠትን ዓቕምን ካብ ወለድኻ ዝሓሽካን ዝማዕበልካን ምዃን ባህርያዊ ሕጊ እዩ ይርከቦ። ኣብ ዓምዲ ሜን ሁና ወሁናግ ካብ ዝሰፈሩ ኣገረምቲ ፍጻመታት ኣብ ሕቡራት ዓረብ ኤማሬትስ ሓደ በዓል መኪና ብሰንኪ ተንቀሳቓሲ ቴሌፎን ሒዝካ መኪና ምዝዋር ብምግጫው ንሱ በዓልቲ ቤቱን ክልተ ደቁን ሓንቲ ቤተሰብን ናይ ሞት ሓደጋ ወሪዱ። ኣብ ፈረንሳ ደርሆ ጎረቤት እናነቀወ ሰላምና እናዊፅዎ ዝብል ክሲ ኣብ ቤት ፍርዲ ቀሪቡ ውሳኑ ከም ዝተዋህቦ ተሓቢሩ። ኣብ መንገዲ ኣየር ኒውዚላንድ ንሓድሕዶም ዝፈነው ስድራ ቤታት ይኹኑ ፍቁራት ልዕሊ 3 ደቂቕ ንኸይተሓቋቐፉ ዝእግድ መምርሒ ወፂኡ ዝብሉ ይርከብዎም። ኣብ ዓምዲ ዚርዓ ወእቅትሳድ ምምዕባል ቱሪዝም ኣብ ምድራዕ ቁጠባዊ ልምዓት ዘለዎ ተራ ዝምልከት ጽሑፍ ቀሪቡ። ዓምዲ ውሓት ኣልጢፍል ከም ወትሩ ኣዘናጋዕትን ማህርትን ትሕዝቶታት ኣንጊዳላ። ኣብ ኮሌጅ ሕርሻ ሓመልማሎ ምስ ዝርከቡ ሱዳናውያን መምሃራን ናይ ዝተገብረ ርክብ ኣብ መበል ካልኣይ ክፋል ትሕዝትኡ ምስ ዶክተር ፈትሒ ኢብራሂም ዘላሊ ትሕዝቶ ቀሪቡ ይርከብ። ኣብ ኣካላት ጨዋዳታትን መለጋግቦታትን ዝተጋነነ ስምዒት ቃንዛ ንክህሉ ዝገብር ጸገም ጥዕና ፊብሮማልጂያ ብሰንኪ ምምዝባል ሆርሞን ኤስትሮጅን ኣብ ደቂ ኣንስትዮ ዝያዳ ከም ዝርአ መጽናዕትታት ምርግጋጾም ኣብ ዓምዲ ተቓሪር ብሰፊሑ ተዘርዚሩ ይርከብ። ኣብ ዓምዲ ዴቨሎፕመንት ንምዕዋጥ ሳልሳይ ገጽ ዓለም ለኻዊ ሸቶ ዘላቒ ምዕባለ ዝትግበሩ መደባት ክታበት ዝምልከት ትሕዝቶ ቀሪቡ። ኣብ ዓምዲ ኦፒንየን ጽሙማን ብትምህርቲ ምሕያል ብዛዕባ ዝትግበሩ መደባት ብሰፊሑ ተዳሲሱ። ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳሳስ ሕትመት ኣብዚ ፍጸም። ሰላም።